ህንጸትን ምዕባለን። ከመይ ቀኒኹም ዝኸበርኩም ሰማዕትና? እዚ መደብ ህንጸትን ምዕባለን እዩ። ንሎሚ ኣብዚ መደብ እዚ ኣብ ንኡስ ዞባ ሰረጀቓ ብዛዕባ ዘሎ ልምዓታዊ ገስጋስ፣ ኣብቲ ንኡስ ዞባ ዝተሃንጸ 16 ዲጋታት፣ እተን ዲጋታት ፈጢረንኦ ዘለዋ መስተርሆት፣ ኣብ ትምህርቲ፣ ጥዕናን መጓዓዝያን ዘሎ ኩነታት፣ ኣብቲ ንኡስ ዞባ ኣብ ዘለዋ ዲጋታት ብዛዕባ ዝፋረዩ ዘለዉ ዓሳታት ጥዑም ማይ ዘዳለናዮ ሰለስተ መደባት ኣቕሪብና ምንባርና ዝፍለጥ እዩ። ራብዓይን ናይ መወዳእታን ትሕዝቶና ድማ ብጨንፈር ሚኒስትሪ ሕርሻ ንኡስ ዞባ ሰረጀቓ ብዛዕባ ዝካየድ ዘሎ ንጥፈታት ናይ ሎሚ ትሕዝቶና ክኸውን እዩ። ክትከታተሉ ብኽብሪ ዕድም። ህዝቢ ንኡስ ዞባ ሰረጀቓ መነባብሮኡ ብማሕረስ፣ ንኡስ ንግድን ሽቕለትን ዝመርሕ ህዝቢ እዩ። መብዛሕትኡ መሬት ንኡስ ዞባ ሰረጀቓ ኩጀታት ዝበዝሖን ጸቢብ ናይ ሕርሻ መሬትን ዘለዎን ይኹን እምበር፣ ስገምን ስርናይን ብብዝሒ ብልዑል መጠን ድማ ካልእ ኣእካል ዝፈርዮ ንኡስ ዞባ እዩ። ኣብ ዝባን ከበሳ ዝተደኮነ ንኡስ ዞባ ከም ምዃኑ መጠን ፍሉጣት ኣኽራናት የብሉን። ንኡስ ዞባ ሰረጀቓ ብባህሪኡ ቆራር እኳ እንተኾነ፣ ካብቶም ህጥራን ባሕሪ ብቐጥታ ዝጸልዎም ከባቢታት ዞባ እዩ። ብፍላይ ኣብ ግዜ ቀውዒ ዋላ ክሳብዚ እዋን እዚ ግመን ዕፍዕፍታን ዘይፍለዮ ንኡስ ዞባ እዩ። ንኹነታት ሕርሻ ንኡስ ዞባ ሰረጀቓ ዝገልጽ ሓላፊ ጨንፈር ሚኒስትሪ ሕርሻ እቲ ንኡስ ዞባ ኣቶ ኣብርሃም ብርሃነ ዝብሎ ኣለዎ። መጀመርታ ንዝተዋህበኒ ዕድል ኣዝየ የመስግን። ድምፂ ሓፋሽ ከምዚ ዓይነት መደብ እሞ ኸዓ ሕርሻዊ ጠቀስ ሕቶታት ምሕታቱ ኣዝየ ደጊመ የመስግን። ንኡስ ዞባ ሰረጀቓ ዝበዝሐ ሚእታዊት ካብ ስጋብ 90 ሚእታዊት ዋላ ምስ ኣስመራ ቅርበት እንተሃለዎ ብሕርሻ እዩ ዝነባበር። ስለዚ ኣብዚ ምምሕዳር እዚ 17 ምምሕዳር ከባቢታት ኮይነን 28 ዓድታት እየን ዘለዋ። እቲ ዝበዝሐ ከምዚ ኣቐዲመ ክጠቕሶ ዝጸናሕኩ ድማ ብሕርሻ እዩ ዝነባበር ማለት እዩ። ስለዚ ሕርሻ ከም ኣቃውማ ናይ መሬትና ክሳብ 21,876 ሄክታር ዝኸውን ዝዝራእ ኤርያ እዩ ዘለና። ካብኡ እቲ 9,000 ብዝናብ ዝለምዐ እንከሎ እቲ 360 ድማ ብመስኖ፣ ብልምዓት መስኖ ተሓጊዙ እዩ ዝለምዐ። ስለዚ 7,700 መጋሃጫ ክኸውን ከሎ ክሳብ ሕጂ 2,830 ሄክታር ድማ ተሸፈነ በግራብ ኣለና ማለት እዩ ኣብዚ ንኡስ ዞባና። ቀንዲ ንጥፈታት ናይ ሚኒስትሪ ሕርሻ ኣብዚ ንኡስ ዞባ ድማ ኣብ ልምዓት ባህርያዊ ሃብቲ፣ ኣብ ምዕቃብ ሓመድ ማይን ኣብ ግራት ሕርሻን እዩ ዝነጥፍ። ብኻልእ እውን ኣብ ልምዓት ብቑሊ፣ ኣብ ሃብቲ እንስሳን ኣብ ካልእ ብሚኒስትሪ ዝወሃበና ምስ ስትራቴጂካዊ ውጥን 2024 ክሳብ 28 ን5 ዓመት ዝርጋሕ ድማ ዓቢ ንጥፈታት ምስ ሓረስቶት ኮይንና ነካይድ ማለት እዩ። ኣስታት 16 ዲጋታት ዝተሃንጸ ንኡስ ዞባ ሰረጀቓ፣ ዲጋታታ ኪኖ ዝስተ ማይን ሰብን ጥሪትን ኣብ ልምዓት ክውዕል ናይ ግድን እዩ። ብፍላይ ኣብ ምፍራይ ኣሕምልቲ ብዙሕ ግዜ ሓኸለ ካርነሽም ክበሃል ካብ ዘይንሰምዕ ብዙሕ ግዜ ኮይኑ ኣሎ። እዚ ሓኸለ እዚ ኣብ ንኡስ ዞባ ሰረጅቓ ብፍላይ ኣብቲ ካርነሽም ተባሂሉ ዝፍለጥ ከባቢ እዩ ዝፈሪ ዝነበረ። ሕጂ ኸ እዘን ተሃኒፀን ዘለዋ ዲጋታት ኣብዚ ፍርያት እዚ ዘለወን ኣስተዋፅኦ ማዕረ ክንደይ እዩ? ኣቶ ኣብርሃም ክገልጽ እንከሎ ከምዚ ይብል። ሕራይ፣ ከምዚ ኣቐዲምና ክንብሎ ዝጸናሕና፣ ኣብ ዝሓለፈ 2024 ምስ ዝነበረ ክራማት ኣረኣኢኻ፣ ብርኩት ክራማት ስለ ዝነበረ፣ ኩለን እተን ኣለዋና ንብለን ንኣሽቱን ዓበይትን ዲጋታታት፣ ክሳብ 22 ዝበጽሓ ዲጋታት፣ ኣብ ትሕቲ ባይታዊ ማይ ክሳብ 17 ዓድታት ዝኾና ብመስኖ ተሓጊዘን ዘልምዓ ኣለዋ። ከምኡ እውን ንኣሽቱ ንኣሽቱ ብዋሕዛትን ብዕቋር ማይን ገይሮም እውን ነቲ ልምዓት የካይዱ እዮም። ካብዚ እቲ ቀንዲ ኣብዚ ልምዓት እዚ ዝጥቀስ ድንሽ ኣሎ። ድንሽ ከም ቀንዲ ምንጪ እዩ። ኣሕምልቲ፣ ቁስጣ፣ ሰላጣ፣ ካብሎ፣ ሽጉርቲ ጻዕዳ ዝኣመሰሉ ነገራት እዮም ዘፍርዩሉ። ብተወሰነ መንገዲ እውን ስጋብ ንመግቢ እንስሳ ዝኾኑ ዕፉን የፍርዩሉ እዮም። እቲ ትሕቲ ባይታዊ ማይ ወይ ትሕቲ ዲጋ ማለት እዩ። ስለዚ ከምዚ እንዳበሉ እዮም ዝኸዱ ሓረስቶት ናይዚ ንኡስ ዞባ። ብፍላይ ዓበይቲ ዓበይቲ ዓድታት ኣለዋ፣ ከም በለዛ፣ እምባደርሆ እውን ብዓቢ ነገራት ስጋብ ኮሚደረ፣ ዓበይቲ ኮሚደረ እንዳኣፍረዩ ናብ ዕዳጋታት እውን የቕርቡ እዮም ማለት እዩ። እቲ መበቆላዊ ድንሽ ከምቲ ኣብ መእተዊ እዚ መደብ ዝተገልጸ ቀይሕ መሬት፣ ባዕከልን ሑጻውን ሓመድ ዘለዎ መሬት ንኡስ ዞባ ሰረጅቓ ንስገምን ስርናይን ምቹእ እዩ። ኣብቲ ቦታ ዝፈሪ ኮነ ዝበቁል ስገም ኮነ ስርናይ ንቕጫን ጎጎን ጥሕንን ዝበለጸ ዓይነት ፍርያት እዩ። እዚ ኣብዚ እዋን እዚ ምሩጽ ዘርኢ ስርናይ እናተባህለ ዝንገረና ዘሎ ነዚ መበቆላዊ ዘርኢ ስርናይን ስገምን ተኪእዎ ዶ ኾን ይኸውን? ኣቶ ኣብርሃም። እወ፣ እዚ ክበሃል ዝጸንሐ እንዲ፣ ግን ንሕና ከም ሚኒስትሪ ሕርሻ ዳግማይ መጽናዕቲ ጌርና ንኽምለስ ኣብ ጻዕርታት እናበልና፣ ብፍላይ ሃገራዊ ምምራር ሕርሻ ሓልሓለ ምስ ሚኒስትሪ ሕርሻ ምስ ኤክስቴንሽን ብምውሃድ ነቲ ዝነበረ ናይ ሓኽሊ ድንሽ ወይ ድማ ተባሂሉ ብተለምዶ ካብ ቀደም ዝጸንሐ ድንሽ ዝፍለጥ ድንሽ ንምምላሱ ኣብ ሓደ ሓደ ሓረስቶት ስለ ዘሎ ንዑ ንምምላሱ ንጽዕር ኣለና። ሕጂ ንዕኡ ከመይ ጌርካ ማዕቢልካ ዝሓሸ እቶታውነቱ ከም ዝዓቢ ድማ እቲ ሚኒስትሪ ብዓቢ ደረጃ ሒዝዎ ኣሎ ማለት እዩ። ስለዚ ናብቲ ንቡር ናይ ቀደም ንምምላስ ማለት ድዩ? እወ፣ ናብኡ ንምምላስ ጥራሕ ዘይኮነ ነቲ ዝነበረ እውን ንምዕቃቡ ማለት እዩ። ስለዚ ክዕቀብ ስለ ዘለዎ፣ ክጸንሕ ስለ ዘለዎ፣ ምክንያቱ ናህና እዩ፣ መበቆላዊ ድንሽና እዩ። ስለዚ ንክዕቀብ እውን ጻዕርታት ይካየደሉ ኣሎ ማለት እዩ። ኣብዚ ምሩጽ ዘርኢ ኣጠቓቕማ ከመይ ኣሎ? ምሩጽ ዘርኢ፣ ሚኒስትሪ ሕርሻ ምሩጽ ዘርኢ ብፍላይ ኣብ ስርናይን ኣብ ድንሽን ዝያዳ ኣተኪሩ ክሰርሕ ጸኒሑ እዩ። ኣብ ነፍሲ ወከፍ ሓረስታይ ከም ዝተኣታተው እውን ገይሩ እዩ። ብፍላይ ኣብ ስርናይ እንተርኢኻዮ፣ ነፍሲ ወከፍ ሓረስታይ ናቱ ዘርኢ ሒዙ ባዕሉ ከልምዕ ኣብ ዝበጽሓሉ ደረጃ በጺሕና ኣለና። ኣብ ድንሽ ድማ ናብኡ ደረጃ ንምኻድ እውን ጻዕሪ ይካየድ ኣሎ ማለት እዩ። ሕራይ ኣብርሃም ብርሃነ፣ ሓላፊ ጨንፈር ሚኒስትሪ ሕርሻ ንኡስ ዞባ ሰረጅቓ፣ ቁሩብ ጥዕስ እያ ጸኒሕካ። እዚ ንኡስ ዞባ እዚ ንቕጫን ጥሕንን ጎጎን ብሉጽ ዓይነት ስገም ወይ ስርናይ ዘፍሪ ንኡስ ዞባ ምዃኑ ካብ ጥንቲ ዝፍለጥ እንድዩ። ሕጂ ኣብዚ እዋን እዚ ሓረስቶት ይደፍእሉ ዶ ኣለዉ ነዚ ብሉጽ ዓይነት ስገምን ስርናይን ንቕጫን ጥሕንን ዝውዕል? ጽቡቕ ኣለኻ። እዚ ንኡስ ዞባ ብስርናይን ስገምን እዩ ዝፍለጥ። ንሕና እውን ካብተን 9000 ኣቐዲመ ክብለካ ዝጸንሐ ሄክታር እቲ ዝበዝሐ ንዘርኦ ስርናይን ስገምን እዩ። ስለዚ ስርናይ እኳ ከምቲ ናይ ቀደሙ ኣሎ ክንብሎ ንኽእል፣ ምክንያቱ ሚኒስትሪ ሕርሻ እውን ብተደጋጋሚ ዓመት መጸ ምሩጽ ዘርኢ እንዳሃበ ንኽዕብዮ ፈቲኑ እዩ። ኣብ ቁሩብ ኣብ ስገም ዘለና ሕጽረት ኣብዚ ዓመት እዚ እውን ከም ጉድለት ርኢና ንዝመጽእ ዓመት ክንሰርሓሉ ኢና። ምክንያቱ እታ ስገም ንብላ ዘርኢ ብስርናይ እንዳተዓብለት ትመጽእ ስለ ዘላ፣ ነታ ስገም እውን ከመይ ጌርና ነማዕብላ ምስ ሚኒስትሪ ሕርሻ ኣዘራሪብና ኣብ ስራሕ ንርከብ ኣለና ማለት። ስለዚ ዝበዝሐ ዘራእትና ኣብዚ ዓመት፣ ብፍላይ ኣብዚ ክልተ ሰለስተ ዓመታት ምስ ዝነበረ ሕጽረት ናይ ዘርኢ ኣብ ስርናይ ጥራሕ ኣድሂብና ንሰርሕ ስለ ዘለና፣ እስካብ 6000 ሄክታር ዝግመት ስርናይ ጥራሕ ኢና ንዘርእ ዘለና። ነዚ ምፍዋስ ናብ ስገም ንምምጻእ ድማ ዝያዳ ስራሕ ከም ዘድልየና ከኣ ተገንዚብና ኣለና ማለት እዩ። ኣብ ንኡስ ዞባ ሰረጀቓ ሓያለ ዲጋታት ተሃኒጸን ኣለዋ። ዛጊት ኣብ ምንታይ መዓላ ይውዕላ ኣለዋ? መጀመርታ ዲጋ ክስራሕ ከሎ ንስትዮ እዩ ዝስራሕ፣ ንሰብን ንእንስሳን። ብተወሳኺ እውን ኣብዚ ሕጂ እዋን ሚኒስትሪ ሃብቲ ባሕሪ ጨናፍር ብምግባር ኣብዚ ዓሳታት ይዘርእ ኣሎ። ንሕና እውን ብተወሳኺ ትሕቲ ባይታዊ ማይ ምስ ሃብተመ ንልምዓታዊ መስኖ ከምዚ ኣቐዲመ ክጠቕሶ ዝጸናሕኩ ንኣሕምልቲ ንጥቀመሉ ኣለና። ስለዚ ተዋሂድካ ይስራሕ ዘሎ እቲ ዲጋ ድሕር ምስ ዘሎ ክራማት እንተሃብቲሙ ኣብ ትሕቲኡ ዘሎ እንዳልማዕኻ ኩልና ዓይነት ንጥፈታት ከተካይደሉ ትኽእል። ግን ከምቲ ኣቐዲመ ክብሎ ዝጸናሕኩ እተን ዲጋታትና መሰረታዊ ዕላመአን ንስትዮ ሰብን እንስሳን እየን። ኣብ ትሕቲ ዲጋ ዒላታት ገለ ብምግባር ድማ ንልምዓታዊ መስኖ ንጥቀመለን ኣለና ማለት እዩ። ዓሳታት ጥዑም ማይ እውን ደፍርያ ዲጋታት ኣለዋ ይበሃል። ተጠቃምነት ናይዚ ሓረስታይ ናይዚ ገጠራዊ ህዝቢ ከመይ ኣሎ? ኣበይ ኣበይን ከም ዘለዋ እተን ዓሳታት ዘፍርያ ዘለዋ ትካላት? ሚኒስትሪ ሃብቲ ባሕሪ ጨንፈር ብምኽፋት ኣብ ዲጋታት ዓሳታት ኣቐድም ኣቢሉ ክዘርእ ጸኒሑ እዩ። ኣብዚ ንኡስ ዞባና ድማ ኣብ ስጋብ 10 ዝኾና ዲጋታት ዓሳ ተዘሪእለን ብማሕበራት እውን እንዳቆሙ ኣብ ሰለስተ ዓድታት ማሕበራት ኣለዋና። ኣብ ጉሪታት ሓየሎ፣ ገሽናሽም ሓየሎ፣ ከምኡ እውን ኣብ ዓዜን። እዚኣተን ኣብተን ዲጋታት ዓሳ ተዘሪእለን ብማሕበሩ ደሓን ዝኾነ እቶት ይርከብን ኣሎ። ተጠቃምነት እውን ብትምህርትን ብጎስጓስ እናገበረ ኣብ ጽቡቅ ኩነታት እዩ ዝርከብ ማለት እዩ። ሕጂ እቲ ትሕዝቶ ናይተን ዲጋታት ዓሳ ከመይ ኣሎ ኣብዚ እዋን እዚ? ፍላክቹዌት ትገብር እንዲ፣ ግን ኣብዚ ሕጂ እዋን ኣብ ጽቡቅ ኩነታት እየን ዘለዋ ማለት እዩ። ዝኸበርኩም ሰማዕትና፣ ንሎሚ ዝተዳለወ ትሕዝቶ በዚ ተፈጺሙ ኣሎ። ካልእ ግዜ ብኻልእ ትሕዝቶ ክሳብ ንራኸብ፣ ሰላም። ሻምበል ህዝበይ ንሓደ ዕላማ ነዛ ለምለም ዓደይ ግርማ ክንስልማ። ኣብ ትሕቲ ጽንኩር ናይ ባዕዲ ወራራት ቦታ ሓደ ነዊት ቦታ ሓደ ብረት። ሻምበል ህዝበይ ንሓደ ዕላማ ነዛ ለምለም ዓደይ ግምጃ ክንስልማ። ብባሪኡ ቀደም ህርኩት ብዓንተበ ንራህዋ ዝቃለስ ሽግር ከይተርክቦ። ከፍቱ ተኸፈስ ተኾርሚዩ ደይሓድር ንድራር ዕለቱ ክጫፍ ይወፍር ይወፍር። ይወፍር ኣኻይ ሸቦ። ጻዕራም ህዝበይ ኮታ ናይ ሓመቐ ብመስኖ ግድባት ገርገርኡና ጥለቕለቐ። ኣኸዛ ኮይኑ ዝራእቲ ክለምዕ ጽሩይ ኣየር ንፋስ ክሰርዕ። የዕዋፍ ዘምራ ሰንቂ ክንኮምራ ኣኸዛ ክንባ ንኹሉ ንገራ። ካብ ቦታ ናብ ቦታ ኣብ መላእ ስፍራ ጸላእ ኮምቲርካ ፈተውትና ግራ። ኣድራ ኣኾ ሸባ። ኣብ ትሕቲ ጽንኩር ናይ ባዕዲ ወራራት ቦታ ሓደ ነዊት ቦታ ሓደ ብረት። ሻምበል ህዝበይ ንሓደ ዕላማ ነዛ ለምለም ዓደይ ግምጃ ክንስልማ። ብባሪኡ ቀደም ህርኩት ብዓንተበ ንራህዋ ዝቃለስ እዩ ሽግር ከይተርክቦ። ከፍቱ ተኸፍአስ ተቖርሚዩ ደይሓድር ንድራር ዕለቱ ክጫፍ ይወፍር ይወፍር። ይወፍር ኣኻ ሸባ። ጻዕራም ህዝበይ ኮታ ናይ ሓመቐ ብመስኖ ግድባት ገርገርኡና ጥለቕለቐ። ኣኸዛ ኮይኑ ዝራእቲ ክለምዕ ጽሩይ ኣየር ንፋስ ክሰርዕ። የዕዋፍ ዘምራ ሰንቂ ክንኮምራ ኣኸዛ ክንባ ንኹሉ ንገራ። ካብ ቦታ ናብ ቦታ ኣብ መላእ ስፍራ ጸላእ ኮምቲርካ ፈተውትና ግራ። ኣድራ። ኣድራ ኣቦ። ኣኮ።